ካብ ስቱድዮ ኤሪ ቲቪ ዕዙዝ ሰላምታና ነቕርብ ኣሎና። ዝኸበርኩም ተኸታተልትና ከመይ ትምስዩ? ሰዓትና ኣኺሉ ንሎሚ ቀዳም 19 ጥቅምቲ ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቲ እየ። ብቐንዲ ነጥብታቱ ክፍልም። ኣብ ሃበሮ ዝተሃንጻ ሓደስቲ ኣብያተ ትምህርቲ ሕጽረት መምሃሪ ክፍልታት ፈቲሐን። ኣብ ንኡስ ዞባ እምኒ ሓይሊ ምሩጽ ዘርኢ ስርናይ ጽቡቕ ውጽኢት ተረኺብዎ። ኣብ ዞባ ማእከል ኣንጻር ሃሳይ ልምድታት ዝተሰላሰለ ዕማም ተገምጊሙ። ኣብ ዲሞክራሲያዊት ሪፓብሊክ ኮንጎ ዝተወልዐ ሕማም ኢቦላ ኣህጉራዊ ጥዕናዊ ስግኣት ኮይኑ ከም ዘሎ ተገሊጹ። ኣብ ኣፍጋኒስታን ብሽበራዊ መጥቃዕቲ ብውሕዱ 60 ሰባት ተቐቲሎም። ፕሬዚደንት ቺለ ህዝባዊ ናዕቢ ንምግታእ ህጹጽ ናይ እዋን ሓደጋ ድንጋጌ ኣዊጁ። ካብ 2017 ኣብ ንኡስ ዞባ ሃበሮ ምምሕዳራት ከባቢ ፍልፍለ፣ ሃበሮ ጻዕዳ፣ መዝረት፣ ኣፍ ዓዩንን ቃርዑበልን ክህነጻ ዝጸንሓ ሓሙሽተ ተወሰኽቲ ኣብያተ ትምህርቲ ተዛዚመን ኣገልግሎት ክህባ ብምጅማረን ዝጸንሐ ሕጽረት መምሃሪ ክፍልታት ከም ዝተፈትሐ ኣመሓዳሪ እቲ ንኡስ ዞባ ሃበሮ ኣቶ ፍትዊ ገብረ መስቀል ምስ ኤሪና ኣብ ዝገበሮ ቃለ መሕትት ሓቢሩ። ኣብ ምምሕዳር ከባቢ ፍልፍለ ዝጸንሐት ናይ መባእታን ማእከላይን ደረጃ ቤት ትምህርቲ እውን ብዝሒ ህዝብን ካብ ማእከላይ ቦታ ዘለዎ ርሕቐትን ኣብ ግምት ኣትዩ ናብ ካልኣይ ደረጃ፣ መባእታ ቤት ትምህርቲ ኣፍ ዓይን ድማ ናብ ማእከላይ ደረጃ ከም ዝዓበያ እውን ገሊጹ። ንኣገልግሎት ማይ ብዝምልከት ድማ ኣቶ ፍትዊ ኣብ ፍልፍለ፣ ገለትን ቃርዖበልን ብሰንኪ እርጋን ናውቲ ጸሓያዊ ጸዓት ተሰናኺለን ካብ ስራሕ ወጻኢ ኮይነን ዝጸንሓ ፕሮጀክትታት ቀረብ ማይ ተሓዲሰን ኣገልግሎት ክጅምራ እንከለዋ፣ ኣብ ምምሕዳር ከባቢ ኣፍ ዓዩን ዒላ ተዃዒታ ከም ዝተሃንጸት፣ ኣብ ምምሕዳር ከባቢ ሃበሮ ጻዕዳ ድማ ሓጽብን ዒላን ከም ዝተሰርሓ ኣብሪሁ። ኣብ ፍልፍለ፣ ሃበሮ ጻዕዳን ዓሪታይን ብዝተገብረ መጽናዕቲ ርእሰ ውጥን ተዳልዩ፣ ኣብ ፍልፍለ ን1500 ስድራ ቤታት ጤሳ ክዕደል እንከሎ፣ ኣብ ሓውሲ ከተማ ዓሪታይ ዘድሊ ቅጥዕታት ንዘማልኡ 188 ዜጋታት ንመንበሪ ዝኸውን መሬት ከም ዝተዓደለ፣ ኣብ ሃበሮ ጻዕዳ ድማ ኣብ ቀረባ መጻኢ ናይ ምዕዳል መስርሕ ክትግበር ምዃኑ ኣፍሊጡ። ኣብቲ ንኡስ ዞባ ሓንቲ ማእከል ጥዕና እትርከበን ሰለስተ ትካላት ጥዕና ኣብ ዓሪታይ፣ ፍልፍለ፣ ሃበሮ ጻዕዳን ኣፍ ዓይኑን ተዋዲደን ንህዝቢ ኣገልግሎት ይህባ ከም ዘለዋ ዝገለጸ ኣቶ ፍትዊ፣ ነተን ዘይተበጽሓን ካብ ማእከላይ ቦታ ራሕቂ ዘለወንን ምምሕዳራት ከባቢ መዝረትን ሃበሮ ጸሊምን ኣጋር ሓኪም ብምስልጣን ይሽፈና ከም ዘለዋ ሓቢሩ። ኩነታት ክረምታዊ ሕርሻ ምስ ናይ ዝሓለፈ ዓመታት ክነጻጸር እንከሎ ዝሓሸ ምዃኑ ብምርግጋጽ ድማ፣ ትሕተ ቅርጺ ሕርሻ ፊዛ ብውሕጅ ስለ ዝዓነወ ዳግም ተዓርዩ ኣብ ረብሓ ህዝቢ ንኽውዕል ኣቓልቦ ክግበረሉ ኣዘኻኺሩ። ኣብ ዞባ ደቡብ ንኡስ ዞባ እምኒ ሓይሊ ኣብ 176 ሄክታር ዝተዘርአ ምሩጽ ዘርኢ ስርናይ ካብ ናይ ዝሓለፈ ዓመታት ዝበለጸ እቶት ክህብ ትጽቢት ከም ዝግበር ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ መልኣከ ተወልደ ንኤሪና ሓቢሩ። ሓረስቶት ብዘካየድዎ ጻዕርን ዝነበረ ህጡር ክራማትን ዘራእቲ ብሓፈሻ ኣብ ዘተኣማምን ደረጃ እኳ እንተበጽሐ፣ ክሳብ ኣብ ቆፎኡ ዝኣቱ ግና ሓረስቶት ካብ ግራውቶም ከይተፈልዩ ምክትታሎም ክቕጽሉን ዘዝነቐጸ ክዓጽዱን ክጎንኡን ኣቶ መልኣከ ብተወሳኺ ኣዘኻኺሩ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ መንግስ ጠዓመ ብወገኑ፣ ኣብ ናይ ሎሚ ዘመን ክራማት ኣብ 55 መዓልታት 575 ሜተር ኪዩብ ማይ ከም ዝዘነበ ብምሕባር፣ ኣብ ኣስታት 15,000 ሄክታር ዝለምዑ ኩሎም ዓይነታት ኣዝርእቲ ኣብ ጽቡቕ ደረጃ ከም ዝርከቡ ገሊጹ። ሓረስቶት ቅድሚ ምጅማር ክራማት ዘሰላሰልዎ ንጥፈታት ምዕቃብ ማይን ሓመድን፣ ከምኡውን ዝተጠቕምዎ ባህላዊ ድኹዒ ኣብቲ ተረኺቡ ዘሎ ውጽኢት ዓቢ ኣስተዋጽኦ ስለ ዝነበሮ፣ ኣብ መጻኢ ብዝበለጸ ክድፋኣሉ ዘዘኻኸረ ኣቶ መንግስ፣ ዛጊት ዝተኸስተ ባልዕ ከም ዘየለ፣ እንተኾነ ግን ምስ ምህጣር ክራማት ባሕሪ ዝመጽእ ጸያቒ ማዕጺድ ንምክልኻል ንዝበሰለ ኣብ ምእካብን ምሽፋንን ክተግሁ ተላብዩ። ሎሚ ዓመት ኣብ ንኡስ ዞባ እምኒ ሓይሊ ጣፍ፣ መሸላ፣ ዳጉሻ፣ ዕፉን፣ ዓተር፣ ዓይኒ ዓተርን ሰበረን ተዘሪኡ ኣሎ። ኣብ ዞባ ማእከል ኣንጻር ኣብ ልዕሊ ደቂ ኣንስትዮ ጥዕናዊ፣ ማሕበራውን ስነ ኣእምራውን ሃስያ ዘስዕብ ልምድታት ዝተሰላሰለ ዕማም ዝምስገን ውጽኢት ከም ዝተረኽቦ ገስጋስ ምርግጋጽ መሰላት ደቂ ኣንስትዮን ቆልዑን ንምግምጋም ብ18 ጥቅምቲ ኣብ ዝተኻየደ ርክብ ተገሊጹ። ኣብቲ ኣባላት ብደረጃ ንኡስ ዞባታት ዝነጥፋ ኮሚቴታት ዝተረኽበሉ ኣኼባ፣ ካብ ወርሒ ጥሪ 2018 ናይ ዝተኻየደ ንጥፈታትን ውጽኢቱን ጸብጻብ ብኣቦ ወንበር ዞባዊ ኮሚተ ምርግጋጽ መሰላት ደቂ ኣንስትዮን ቆልዑን ኮሎኔል ገብረሃንስ ወልደገርግሽ ቀሪቡ። ብመሰረት ጸብጻብ፣ ካብ ኩለን ኣካላት መንግስትን ማሕበራትን ዝቖመ ዞባዊ ኮሚተ ኣብ ውሽጢ ክልተ ዓመታት ኣብ ዓድታት፣ ምምሕዳራት ከባብን ኣብያተ ትምህርትን ንልዕሊ 90,000 ህዝብን ተምሃሮን ጎስጓስ ከም ዘካየደ ክፍለጥ ተኻኢሉ። ምኽንሻብ ደቂ ኣንስትዮ ብዝምልከት ብዞባ ደረጃ ኣብ ንኡስ ዞባ ሰረጀቓ ኣብ 28 ዓድታት ብዝተኻየደ መጽናዕቲ ክሳብ 5 ዓመት ዝዕድሚኦም ቆልዑ 0.8 ሚእታዊት፣ ካብ 5 ክሳብ 15 ዓመት ድማ 1.3 ሚእታዊት ከም ዝተረኽበ ዝጠቐሰት ጸብጻብ፣ ኣብ ምብራቓዊ ኣጻድፍ ኣብ ዝርከባ ዓድታት ዝያዳ መጽናዕቲ ከም ዘድሊ ኣነጺሩ። ኣብ ምውጋድ መርዓ ትሕቲ ዕድመ እውን ዕቱብ ምንቅስቓሳት እኳ እንተተኻየደ፣ ብፍላይ ኣብ ዓድታት ሙሉእ ብሙሉእ ንምውጋዱ ሓያልን ዝተወሃደን ጻዕሪ ከም ዘድሊ በሪሁ። ኣብ መወዳእታ ኮሎኔል ገብረሃንስ ምእኩል ዝኾነ ሃገራዊ መጎስጎሲ ጽሑፋት ክዳሎ፣ ሃገራዊ ኮሚተ ምስ ዞባዊ ኮሚተ ስሩዕ ገምጋማት ከተካይድን ተመክሮ ዝለዋወጣሉ ባይታ ክጣጣሕን፣ ከምኡ እውን ክሳብ ሕግታት ዝመሓየሹን ኣዋጅ ዝወጽእን መርዓ ትሕቲ ዕድመ ንምግታእ ብደረጃ ሃገር ምምሕዳራዊ ስጉምቲ ዝውሰደሉ ኩነታት ክፍጠር ተላብዩ። ብሓፈሻዊ ጉባኤ ውድብ ሕቡራት ሃገራት ኣብ ወርሒ ሕዳር 1989 ጸዲቑ፣ ካብ መስከረም 1990 ኣብ ግብሪ ክውዕል ንዝጀመረ ውዕል መሰላት ቆልዑ፣ ኤርትራ ኣብ ወርሒ ታሕሳስ 1993 ክታማ ብምንባር፣ ኣብ ወርሒ ሓምለ 1994 ንትግባሪኡ ከም ዘጽደቐት ይፍለጥ። ኣብ ንኡስ ዞባ ዓዲ ቀይሕ ብምኽንያት ዝኽሪ መበል 40 ዓመት ምምስራት ሃማደኤ ብ16ን 17ን ጥቅምቲ ንቕሓትን ውዳበን ደቂ ኣንስትዮ ንምብራኽ ዝዓለመ ሰልፍን ሰሚናርን ዘጠቓልል ንጥፈታት ተሰላሲሉ። ነበርቲ ምምሕዳራት ከባቢ ንኡስ ዞባ ዓዲ ቀይሕን ሰራሕተኛታት መንግስትን ድሕሪ ዝተሳተፍዎ ሰልፊ፣ ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ብዛዕባ ጉዕዞ 40 ዓመት ሃማደኤ ኣብ ዝሃበቶ መብርሂ፣ ሃማደኤ ንደቂ ኣንስትዮ ብምንቕቓሕ ብውዳብን ኣብ ኩሉ ሃገራዊ ጉዳያት ክነጥፋን ንመሰለንን ጾታዊ ማዕርነተንን ክቃለሳን ኣብ ውሽጢ ሃገርን ወጻእን ሓያል ዕማም ከም ዘካየደን ዓወታት ከም ዘመዝገበን ብምሕባር፣ ብትምህርትን ኩሉ መዳያዊ ተሳትፎን ከዕዝዝኦን ክዕቅብኦን ኣዘኻኺራ። ካብ ሃማደኤ ንኡስ ዞባ ዓዲ ቀይሕ ወይዘሮ ትርሓስ ኣውዓሎም ድማ፣ ዝኽሪ 40 ዓመት ምምስራት ሃማደኤ ኣብ ትስፉው መድረኽ ይበዓል ብምህላዉ፣ ደቂ ኣንስትዮ በቲ ዛጊት ዝተመዝገበ ዓወት ከይተዛነያ ኪንኡ ዝኸይድ ጻዕርታት ከካይዳ ጸዊዓ። እቲ ናይ ዝኽሪ መደብ ብባህላዊ መሰናድኦ ማዕሪጉ ነይሩ። ቅድሚ ሕጂ ጉዕዞ ካብ ናቕፋ ናብ ናቕፋን ካብ ኦሮማይ ናብ ኦሮማይን ብቋንቋ ትግርኛ፣ ከምኡውን ሓሙሽተ ብቋንቋ እንግሊዝኛ ነንበብቲ ዘቕረበ ዶክተር ተኸስተ ፍቓዱ፣ ሕጂ ድማ ታሪኽ ዘመናዊ ሕክምና ኣብ ኤርትራን ምሩጻት ሓጸርቲ ዛንታታት ኣንቶን ቼኮቭን ዘርእስተን ክልተ መጻሕፍቲ ኣመሪቑ ኣሎ። ወኪል ኤሪና ቢንያም ፍስሃጽዮን ብመልክዕ ጸብጻብ ንዘዳለዎ ትሕዝቶ ኣዲብ ዓብዱ ከቕርቦ እዩ። ብዶክተር ተኸስተ ፍቓዱ ዝተዳለዋ 332 ገጻት ዘለዋ ታሪኽ ዘመናዊ ሕክምና ኣብ ኤርትራ፣ ከምኡውን ኣብ 230 ገጻት ዝተጠርነፋ 25 ምሩጻት ሓጸርቲ ዛንታታት ኣንቶን ቸኮቭ ዝሓዛ ክልተ መጻሕፍቲ፣ ትማሊ 18 ጥቅምቲ ኣብ ኣስመራ ሆቴል እምባሶይራ ተመሪቐን። ኣብቲ ሚኒስትራት ዝርከብዎም ሰበ ስልጣን መንግስቲ፣ ዕድመ ዝተገብረሎምን ማሕበረሰብ ስነ ጥበብን ዝተረኽብሉ ስነ ስርዓት፣ ዶክተር ተኸስተ ፈቓዱ ዘስምዖ ቃል፣ ብዛዕባ ታሪኽ ዘመናዊ ሕክምና ኤርትራ ዘካየዶ መጽናዕቲ ኣብ ክልተ ገጻት ዝተኸፍለ ምዃኑ ብምጥቃስ፣ እቲ ቀዳማይ ካብ 1952 ክሳብ 1974፣ እቲ ካልኣይ ድማ ካብ ቅድሚ መግዛእቲ ክሳብ መወዳእታ ምምሕዳር እንግሊዝ 1952፣ ብሓፈሻ 12 ዓመታት ከም ዘጠቓልል ገሊጹ። ትሕዝቶ ታሪኻዊ ዘመናዊ ሕክምና ኣብ ኤርትራ ምትእትታውን ግስጋሲኡን ሓደ ርእሱ ዝኸኣለ ታሪኻዊ መበገሲ ነይርዎ ወይ ድማ ነይርኒ። እቲ ቀዳማይ ዓቢ ክፋሉ ኣብ 1972፣ 1973 እየ ጽሒፈዮ። ናይ ገዛእ ርእሱ መበገሲ ድማ ነይርዎ። እቲ ሽዑ ዝጸሓፍክዎ ናይ 1952 ክሳብ 1974፣ ዝነበረ ኣገልግሎት ጥዕና ማለት ናይ 22 ዓመት ካብ ግዜ መንግስቲ ኤርትራ ስጋብ ፈሪሱ ደርጊ ዝመጸሉ እዋን ማለት እዩ። ዕላማ ዘካየዶ መጽናዕትን ኣገዳስነት መልክዕ መጽሓፍ ምድላውን ብዝምልከት ኣብ ዝሃቦ መብርሂ ድማ ዶክተር ተኸስተ ታሪኽ ኤርትራ ቅኑዕ መስመሩ ሒዙ ንክኸይድን ናብ ወለዶታት ክሰጋገርን ምዃኑ ኣፍሊጡ። ገምጋሙ ንመጽሓፍ ታሪኽ ዘመናዊ ሕክምና ኣብ ኤርትራ ዘቕረበ ኣብ ሚኒስትሪ ጥዕና ዳይሬክተር ጨንፈር ምክልኻል ተመሓላለፍቲ ሕማማት ዶክተር ኣርኣያ ብርሃነ፣ እታ መጽሓፍ ንተመራመርቲ ታሪኽ ብፍላይ ድማ ንሞያውያን መወከሲ ሰነድ ከም እትኸውን ሓቢሩ። ጦብላሕትኡ ኣብ መጽሓፍ ምሩጻት ሓጸርቲ ዛንታታት ኣንቶን ቸኮቭ ዝገለጸ ተሓጋጋዚ ፕሮፌሰር ዮሴፍ ገብረሃንስ፣ ሩስያዊ ኣንቶን ቸኮቭ ስርሓቱ ናብ ብዙሓት ቋንቋታት ተተርጒሞም ከም ዘለዉ፣ ብቋንቋ ትግርኛ ምትርጓሙ ድማ ንኤርትራውያን ኣንበብቲ ዝያዳ ዕድል ዝፈጥር ምዃኑ ብምሕባር፣ ተርጓሚ ኣብዘን ብመልክዕ መጽሓፍ ዝጠርነፈን 25 ሓጸርቲ ዛንታታት ንናይ 1950ታትን 1960ታትን መንእሰያትን ከምኡውን ሕጂ ዘለዉ ነበብቲ ንምሕቋፍ ዘኽእሉ ጥንታውያንን ዘመናውያንን ሓረጋት ምጥቃሙ ከም ብልጫ ጠቒሱ። ብኣንቶን ቸኮቭ ዝተጻሕፉ ሓጸርቲ ዛንታታት፣ ድራማታትን ኣብዚ ሕጂ እዋን ኣዝዮም ተፈተውትን ዝነኣዱን እዮም። ይኹን እምበር፣ ኣብቲ ንሱ ብህይወት ዝነበረሉ እዋን ዝግደሱሎም ኣዝዮም ውሑዳት ምንባሮም ታሪኽ ህይወቱ የዘንቱ። ኣንቶን ቸኮቭ ብ1860 ተወሊዱ ኣብ መበል 44 ዓመቱ ብ1904 ኣብ ንኡስ ዕድሚኡ እዩ ዓሪፉ። ይኹን እምበር፣ ኣብቲ ሓጺር ዕድሚኡ ልዕሊ 200 ህቡባት ሓጸርቲ ዛንታታትን ድራማታትን ንማሕበረሰብ ዓለም ኣበርኪቱ ሓሊፉ። ኣብዚ ሕጂ እዋን ስርሓቱ ብዝተፈላለዩ ቋንቋታት ተተርጒሞም ኣብ ኩሉ ኩርናዓት ዓለም ተዘርጊሖም ይርከቡ። ዶክተር ተኸስተ ፈቓዱ ቅድሚ ሕጂ እውን ጉዕዞ ካብ ናቕፋ ናብ ናቕፋ፣ ካብ ኦሮማይ ናብ ኦሮማይን ብቋንቋ ትግርኛ፣ ከምኡውን ሓሙሽተ መጽሓፍቲ ብቋንቋ እንግሊዝኛ፣ ብሓፈሻ ትሽዓተ መጽሓፍቲ ኣበርኪቱ ኣሎ። ኣብ ቀረባ መጻኢ ድማ ካብ ናቕፋ ናብ ኣስመራ ዘርእስቱ መጽሓፍ ነንበብቲ ከቕርብ መደብ ከም ዘለዎ ተፈሊጡ ኣሎ። እዚ ኣገልግሎት ቴሌቪዥን ኤርትራ እዩ። ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘልኩም ክምለስ እየ። ምክትታልኩም ክትቕጽሉ ድማ ደጊመ ብኽብሪ ይዕድም። ክግታእ ትጽቢት ተነቢርሉ ዝጸንሐ ኣብ ዲሞክራሲያዊት ሪፓብሊክ ኮንጎ ዳግማይ ዝተወልዐ ሕማም ኢቦላ ክሳብ ሕጂ ኣህጉራዊ ጥዕናዊ ስግኣት ኮይኑ ከም ዘሎ ውድብ ጥዕና ዓለም ኣፍሊጡ። በቲ ካብ ዝላባዕ ልዕሊ ሓደ ዓመት ኣቑጺሩ ዘሎ ሕማም ኣስታት 3230 ሰባት ከም ዝተለኽፉን ልዕሊ 2150 ካብኣቶም ከም ዝሞቱን ዝሓበረ እቲ ውድብ ዛጊት ናይ ምግታእ ተስፋ ከም ዘይብሉ ኣረዲኡ። እቲ ውድብ ኣብ ኮንጎ ተላቢዑ ዘሎ ሕማም ኢቦላ ኣህጉራዊ ጥዕና ስግኣት ምዃኑ ኣብ መፋርቕ ዝሓለፈ ወርሒ ሓምለ ብወግዒ ብምእዋጅ፣ ማሕበረሰብ ዓለም ንምግትኡ ክተሓጋገዝ ጸዊዑ ነይሩ እዩ። ብሰንኪ ጸጥታዊ ስግኣት ክኢላታት ጥዕና ክኣትውዎ ኣጸጋሚ ኮይኑ ዘሎ ሰሜናዊ ሸነኽ ዲሞክራሲያዊት ሪፓብሊክ ኮንጎ በቲ ሕማም ሕልፊ ካልእ ከባቢታት ተሃስዩ ከም ዘሎ ተፈሊጡ። እቲ ኣብዚ እዋን እዚ ኣብ ኮንጎ ተላቢዑ ዘሎ ሕማም ኢቦላ ድሕሪ እቲ ኣብ 2014 ኣብ ሓያሎ ሃገራት ዞባ ምዕራብ ኣፍሪቃ ዝተኸስተ ተመሳሳሊ ሕማም ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። በቲ ናይ ቅድሚ 5 ዓመታት ምልባዕ ሕማም ኢቦላ ልዕሊ 11,000 ሰባት ከም ዝሞቱ ናይ ሽዑ ጸብጻባት ይጠቕሱ። ትማሊ 18 ጥቅምቲ ኣብ ኣፍጋኒስታን ብዝተፈጸመ ሽበራዊ መጥቃዕቲ ቦምብ ብውሕዱ 60 ሰባት ከም ዝተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ኣብ ምብራቓዊ ሸነኽ እታ ሃገር ኣብ መስጊድ ዝተኻየደ መጥቃዕቲ፣ ህሱያት ዝርከብዎም ልዕሊ 100 ቆሲሎም ብምህላዎም፣ ቁጽሪ ምዉታት ክዛይድ ተኽእሎታት ከም ዘሎ ሰብ መዚ ጥዕና ኣፍጋኒስታን ኣሚቶም ኣለዉ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት እኳ እንተዘየለ፣ ኣንጻር ዕላማታት መንግስቲ ኣፍጋኒስታን መጥቃዕትታቱ ከሕይል ዝጸንሐ ዕጡቕ ጣሊባን ፈጺምዎ ክኸውን ከም ዝኽእል ግምታት ኣሎ። እቲ ዕጡቕ ጉጅለ ምስ ኣሜሪካ ዝበጽሖ ናይ ሰላም ምርድዳእ ድሕሪ ምፍራሱ፣ ተደጋጋሚ መጥቃዕትታት ከካይድ ከም ዝጸንሐ ይግለጽ። ብመሰረት ጸብጻባት፣ ኣሜሪካ ልዕሊ 5,000 ወተሃደራታ ካብ ኣፍጋኒስታን ከተውጽእ፣ ኣምሳይኡ ድማ ጣሊባን ዘካይዶ መጥቃዕትታት ከቋርጾ ኣብ ምርድዳእ ተበጺሑ ነይሩ እዩ። ይኹን እምበር፣ ጣሊባን ዘካይዶ መጥቃዕትታት ብዘይምቁራጹ፣ ፕሬዚደንት ዶናልድ ትራምፕ ነቲ ስምምዕ ከፍርሶ ከም ዝወሰነ ጸብጻባት የረድኡ። ፕሬዚደንት ቺለ ሰባስቲያን ፒነራ ኣብ ከተማ ሳንቲያጎ ተኸሲቱ ንዘሎ ህዝባዊ ናዕቢ ንምግታእ ህጹጽ ናይ እዋን ሓደጋ ድንጋጌ ኣዊጁ። ሚኒስትሪ መጓዓዝያ ቺለ ኣብ ታሪፍ መጓዓዝያ ባቡር ምድሪ ድሕሪ ዝገበሮ ወሰኽ፣ ዓሰርታት ኣሽሓት ነበርቲ ከተማ ሳንቲያጎ ኣብ ጎደናታት ወጺኦም ተቓውሞኦም ክገልጹ ከም ዝቐነዩ ዝጠቐሱ ጸብጻባት፣ ምስ ኣባላት ፖሊስ ከም ዝተጋጨዉ ገሊጾም። በቲ ህዝባዊ ናዕቢ ከቢድ ንዋታዊ ክሳራ ከም ዝወረደ ዝገለጸ ፕሬዚደንት ፒነራ፣ ተወሳኺ ክሳራ ንምግታእ ነቲ ንኽልተ ሰሙን ዝጸንዕ ናይ ህጹጽ እዋን ድንጋጌ ከም ዝኣወጀ ኣፍሊጡ። ፕሬዚደንት ሰባስቲያን ፒነራ ኣሃዱታት ሰራዊትን ሓይልታት ጸጥታን ነቲ ህዝባዊ ናዕቢ ንምግታእ ስጉምቲ ክወስዱ ከም ዝኣዘዘ፣ ድሮ እውን ልዕሊ 130 ሰልፈኛታት ኣብ ትሕቲ ቀይዲ ከም ዝኣተዉ ማዕከናት ዜና ኣቃሊሐን። ብሰንኪ እቲ ናዕቢ ብርክት ዝበሉ ማሕበረ ቁጠባዊ ንጥፈታት ኣገልግሎት ኣቋሪጾም ከም ዘለዉ ናይ ቀረባ ተዓዘብቲ ሓቢሮም። ሎሚ 19 ጥቅምቲ ኣብ ዞባ ሳይበርያ ናይ ሩስያ ኣብ መዐደኒ ወርቂ ብዘጋጠመ ሓደጋ ዕልቕልቕ ብውሕዱ 15 ሰራሕተኛታት ሞይቶም። እቲ ሓደጋ ኣብ ከባቢ እቲ መዐደኒ ዝነበረ ዲጋ ድሕሪ ምፍርሽሑ ከም ዝሰዓበ ዝሓበሩ ሰብ መዚ ሩስያ ብሰንኩ 17 ከም ዝቖሰሉ ኣፍሊጦም። እቲ ዲጋ ኣብቲ ከባቢ ብዝወቅዕ ብርቱዕ ዝናብ ልዕሊ ዓቕሙ ድሕሪ ምምልኡ እዩ ተፈርሺሑ። ኣብ ሜክሲኮ ዝርከብ ንጡፍ እሳተ ጎመራዊ እምባ ፓፓካትፐል ብ18 ጥቅምቲ ብምንታጉ ኣከባብያዊ ብከላ ኣስዒቡ። ብሰንኪ እቲ ነትጒ ዒግታ ትክን ደሮናን ኣስታት 5 ኪሎ ሜተር ንሰማይ ከም ዝዓረገ ዝሓበሩ ናይ ዓይኒ መሰኻኽር፣ ኣብ ነበርቲ ጥዕናዊ ስግኣት ክፈጥር ከም ዝኽእል ኣሚቶም። እቲ ብቑመቱ ኣብ ሜክሲኮ ካልኣይ፣ ኣብ ሰሜን ኣሜሪካ ድማ ሓምሻይ ደረጃ ዝስራዕ እምባ ፓፓካትፐል ኣብዚ ዓመት እዚ ጥራይ ሓያሎ ግዜ ብምንታጉ ማሕበረ ቁጠባዊ ጸገማት ከም ዝፈጠረ ጸብጻባት ይሕብሩ። ፈረንሳ ብደረጃ ኣህጉር ኤውሮጳ ዝዓበየ ምዃኑ ዝተገልጸ ኣብ ማይ ዘንሳፍፍ ትካል ጸሓያዊ ጸዓት ደኲና። እዚ ብ18 ጥቅምቲ ዝተመረቐ ትካል ክንደይ ኪሎዋት ከመንጩ ከም ዝኽእል እኳ ብልክዕ እንተዘይተሓበረ፣ ንልዕሊ 4000 ኣባይቲ ጸዓት ኤሌክትሪክ ክዕድል ከም ዝኽእል ተገሊጹ ኣሎ። እዚ ብንኡስ መጠን ተደኲኑ ዘሎ ትካል ምስ ግዜ እናማዕበለ ምስ መጸ፣ ኣብ ምውሓስ ተተካኢ ጸዓት እወታዊ ተራ ከም ዝህልዎ ሰብ መዚ ጸዓት ፈረንሳ ገሊጾም። ሩስያ ኣቐዲማ ኣብ ርሑቕ ከባቢታት ንዝነብሩ ዜጋታታ ሕጽረት ኤሌክትሪሲቲ ዘቃልል ዘንሳፍፍ ኒውክሌሳዊ ጸዓት ከም ዝደኮነት ኣይርሳዕን። ሻውዓይ ኣህጉራዊ ወተሃደራዊ ስፖርታዊ ግጥማት ትማሊ 18 ጥቅምቲ ኣብ ቻይናዊት ከተማ ውሃን ተኸፊቱ። ኣብዚ ክሳብ 27 ጥቅምቲ ዝቕጽል ግጥማት ካብ 109 ሃገራት ዝመጹ ኣስታት 10,000 ስፖርተኛታት ን329 መዳልያታት ክወዳደሩ እዮም። እቲ ኣጋጣሚ ኪኖ ስፖርታዊ ንጥፈታት ዘመሓላልፎ ናይ ሰላም መልእኽቲ ቀሊል ከም ዘይከውን ፕሬዚደንት ቻይና ሺ ጂንፒንግ ኣብ ዝሃቦ መኽፈቲ ቃል ሓቢሩ። ኣብ 1995 ኣብ ኢጣልያ ዝተጀመረ ኣህጉራዊ ወተሃደራዊ ስፖርታዊ ግጥማት ኣብ ነፍሲ ወከፍ ኣርባዕተ ዓመታት ይሰላሰል። ዝኸበርኩም ተዓዘብቲ፣ ስለ ምክትታልኩም ኣዚና ነመስግን። ነዚ ዕለት ዝተዳለወ ዜናዊ መሰናድኦና ኣብዚ ተፈጺሙ ኣሎ። ብሩኽ ምሸት። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እነሆ ዜና ዘቕርበልኩም ሚካኤል ሓድጉ። ስፖርታዊ ውድድራት ክፍልታት ሚኒስትሪ ምክልኻል ብዝተፈላለዩ ጸወታታት ቀጺሉ። ኣብ ዳዕሮ ጳውሎስ ዝተኻየደ ውድድር ጨመተ ተኹሲ ብክልቲኡ ጾታ ንሽዱሽተ ክለባት ዘሳተፈ እዩ ነይሩ። ብመሰረት ዝተረኽበ ውጽኢት ኣብ 100 ሜትሮ ርሕቀት ደቂ ኣንስትዮ ኤደን ጳውሎስ ሂምቦል፣ ሰምሃር ግርማይ ሳቡር፣ ወይኒ ኣምሃ ሓሊበት፣ ኣብ ናይ 200 ሜትሮ ልዋም ይዕበ ዒታሮ፣ ፌሩዝ ሃብተሚካኤል ሂምቦል፣ ሄለን የማነ ሓሊበት። ኣብ ናይ 300 ሜትሮ ሚልዮን ተስፋሚካኤል ዓራግ፣ ቅሳነት ጠዓመ ሓሊበት፣ ፍረወይኒ ግርማይ ኣባሓኒ ዝተዓወታ እየን። ብክለብ ቀዳመይቲ ሂምቦል፣ ካልኣይቲ ዓራግ፣ ሳልሰይቲ ሓሊበት። ኣብ ተመሳሳሊ ርሕቀት ደቂ ተባዕትዮ ፍስሃየ ሃይለ ሓሊበት፣ ፊልሞን ገብረስላሰ ሳቡር፣ ግርማይ የማነ ዒታሮ። ኣብ 200 ሜትሮ መንሱር መሓመድ ዜን ዓራግ፣ ኢሳያስ ወልደገርግሽ ዒታሮ፣ ኣሕመድ መሓመድ ሳቡር። ኣብ 300 ሜትሮ ዓወት ወልደሚካኤል ሓሊበት፣ ዑመር በያን ሂምቦል፣ ህንጻ ሳሙኤል ዒታሮ ብምዃን ካብ ቀዳማይ ክሳብ ሳልሳይ ዝተዓወቱ እዮም። ብሓፈሻዊ ድምር ከኣ ሓሊበት ንዒታሮን ሳቡርን ረቲዓ ዕውቲ ኮይና ኣላ። ብዘይካ እዚ ኣቐዲሙ ግጥማት ኩዕሶ እግሪ ናይ ቀዳማይ ዙርያ ተሰላሲሉ ነይሩ እዩ። ሳቡርን ዓራግን ከኣ እተን ዝተጻወታ ክለባት እየን። ዓራግ ከኣ 3 ብ 1 ተዓዊታ። በዚ ኸኣ ዓራግ ናብ ፍርቂ ፍጻመ ሰጊራ ኣላ። ዝሰዓበ ጸወታ ኣብ መንጎ ቀዳመይቲ ኮይና ክትቅልሶ ዝጸንሐት ዒታሮን ብነጥቢ ድሕሪ ኩለን ተሰሪዓ ዝጸንሐት ሓሊበትን እዩ ነይሩ። ሓሊበት ከኣ ኣብዛ ጸወታ ብዘመዝገበተን ክልተ ሸቶታት 2 ብ 0 ብምዕዋት ናብ ፍርቂ ፍጻመ ሰጊራ ኣላ። ኣብ ከተማ ባረንቱ ዝካየድ ዘሎ ስፖርታዊ ውድድራት ብውዕዉዕ መንፈስ ይቕጽል ኣሎ። ኣብ ኩዕሶ እግሪ ደቂ ተባዕትዮ ኣብ መንጎ ሲሞትን ሂላልን ኣብ ዝተኻየደ ግጥም ሲሞት 2 ብ 1 ተዓዊታ። ኣውላ እውን ንገርሰት ብተመሳሳሊ ውጽኢት 2 ብ 1 ስዒራ እያ። ብዘይካዚ ዱታ ንሂላል 2 ብ 1፣ ኣውላ ንሰቲት 3 ብ 2 ተዓዊተናለን። ኣብ ናይ ደቂ ኣንስትዮ ጸወታ ሃዋሻይትን ሲሮርን ክጻወታ እንከሎ፣ ሃዋሻይት ካብ ተጻዋቲታ ሚልዮን ጴጥሮስ ብዝረኸበታ ሸቶ ተሓጊዛ ናይ 1 ብ 0 ዓወት ኣመዝጊባ። ገልዓሎን ሂላልን ኣብ ዝተጻወታ ገልዓሎ 2 ብ 0 ተዓዊታ። ኣብ ግጥማት ኩዕሶ መርበብ ደቂ ተባዕትዮ ባርካ ንሃዋሻይ 3 ብ 0፣ ተሰነይ ንሲሮር 3 ብ 1፣ ኣውላ ንሲሞት 3 ብ 1፣ ሂላል ንገርሰት 3 ብ 0፣ ዋልታ ንደርማስ 3 ብ 2፣ ሲሮር ንገርሰት 3 ብ 0 ዝኾነ ውጽኢት ረቲዐነን ኣለዋ። ካልኣይ ዙርያ ግጥማት ሻምፒዮን ሊግ ዓንሰባ ዝሓለፈ ሰሙን ፈሊሙ። ንቀዳማይ ዙርያ ብ23 ነጥቢ መሪሓ ዝወደአት ላሳለን ኣብ ድሕሪት ተሰሪዓ ቀዳማይ ዙርያ ዝወደአት ስቴላን እየን ገጢመን። ጸወታ ድማ ብዓወት ላሳለ 5 ብ 2 ተዛዚሙ። ቀጺሉ ኣብ መንጎ ሓጋዝን ዓንሰባን ዝተኻየደ ግጥም ድማ ብዓወት ዓንሰባ 5 ብ 1 ተዛዚሙ። ኣስሙድ ኣልሂላልን ኣብ ዘካየዶ ጸወታ ኣልሂላል 3 ብ 2 ክትዕወት እንከላ፣ ደንደን ኣንጻር ሓመልማሎ ኣብ ዘካየደቶ ግጥም ድማ ደንደን 1 ብ 0 ተዓዊታ። ብዘይካዚ ላሳለ ንኣስሙድ 5 ብ 1 ተዓዊታ መሪሕነታ ከተደልድል እንከላ፣ ኣሳሕል ኣንጻር ኣልነስር 3 ብ 1 ተዓዊታ። ኣልሂላል ንስቴላ 3 ብ 1 ክትስዕራ እንከላ፣ ዓንሰባ ድማ ኣብ ልዕሊ ሓመልማሎ 3 ብ 2 ብዝኾነ ውጽኢት ተዓዊታ። እዚ ወርሒ እዚ ክካየድ ዝተመደበ ግጥም ኤል ክላሲኮ ናብ ዕለት 18 ታሕሳስ ንክሰጋገር ባርሴሎናን ሪያል ማድሪድን ተሰማሚዐን። ብሰንኪ ኣብ ስጳኛ ብጉዳይ ዞባ ካታሎንያ ተፈጢሩ ዘሎ ፖለቲካዊ ቅልውላው፣ እቲ ን28 ጥቅምቲ ክካየድ ተመዲቡ ዝነበረ ጸወታ ባርሳ ኣብ ሜዳ ከተእንግዶ መደብ ነይሩ። እንተኾነ ኣብ ዞባ ካታሎንያ ብሰንኪ ተፈጢሩ ዘሎ ፖለቲካዊ ቅልውላው ምክያድ ናይቲ ግጥም ኣብ መንጎ ደገፍቲ ናይዘን ክልተ ክለባት ከቢድ ጎነጽ ንኸይፍጠር ብምስግኡ ኣካየድቲ ላሊጋ ነዚ ውሳነ ንክወስዱ ኣፍሊጦም። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።